ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 11 ሚያዝያ 2024 እዩ። ምክትታልኩም እናዓደምኩ ናብ ዜና ክንሰግር ኢና። ኣርእስታቱ ከቐድም። ሬድዮ ኤረና፣ ናጻ ድምጺ ኤርትራውያን። ዩኒሴፍ ንዓመተ 2024 ዘገልግል 3.4 ሚልዮን ክታበት ናብ ኤርትራ ኣእትዩ። ሓደ ካብ ላዕለዎት ፖለቲካውያን መራሕቲ ኦነግ ዓሪፉሉ ኣብ ዝነበረ ሆቴል ተቐንጺሉ። ስዑዲ ዓረብ ንሉዓላውነትን ግዝኣታዊ ሓድነትን ሶማል ከም እትድግፍ ገሊጻ። ዜና ብዝርዝር። ማዕከን ቆልዑ ሕቡራት ሃገራት ወይ ዩኒሴፍ ከም መቐጸልታ ናይቲ ኣብ ኤርትራ ውሕስነት ጥዕና ቆልዑ ንምርግጋጽ ዝገብሮ ዘሎ ወፍሪ፣ ኣብዚ ዓመት እዚ ካብ 14 ሕማማት ንምክልኻል ዘኽእል 3.4 ሚልዮን ክታበት ከም ዘእተወ ኣፍሊጡ። እቲ ኣህጉራዊ ትካል ነቲ ፍሉይ ክንክን ዘድልዮ ክታበታት ብ4 ሚያዝያ ብፍልይቲ ነፋሪት እዩ ናብ ኣስመራ ኣእትይዎ። ዩኒሴፍ ምስ ኣህጉራውያን መሻርኽቱ ብዓጸቦ ንዝተጠቕዑ ቆልዑ መኣዛዊ መግብታት ኣብ ምቕራብ፣ ድሕነት ነፍሰ ጾር ኣዴታት ኣብ ምሕላውን ሞት ዕሸላት ኣብ እዋን ወሊድ ንምውሓድን ዓመታዊ ናይ ዓሰርታት ሚልዮናት ዶላር ምወላ ከም ዝገብር ይፍለጥ። እቲ ትካል ነቲ ኣብ ኤርትራ ዘካይዶ ዘሎ ወፍሪ ምስ ሚኒስትሪ ጥዕና ኤርትራ ብምትሕብባር ከም ዘተግብሮ እዩ ዝገልጽ። ሓደ ካብ ላዕለዎት ፖለቲካውያን መራሕቲ ግንባር ሓርነት ኦሮሞ ወይ ኦነግ ምዃኑ ዝተገልጸ ባቴ ኦርጌሳ ኣብ ደቡባዊ ምብራቕ ኢትዮጵያ ኣብ ትርከብ ከተማ መቂ ዓሪፉሉ ኣብ ዝነበረ ሆቴል ከም ዝተቐንጸለ መርበባት ዜና እታ ሃገር ገሊጸን። ንሱ ናብታ ትውልዲ ዓዱ ዝኾነት ከተማ ብስራሕ ኣብ ዝተጓዕዘሉ እዋን እዩ ኣብ ዓሪፉሉ ዝነበረ ሆቴል ዛጊት መንነቶም ብዘይተፈልጡ ሰባት ብጥይት ተቐቲሉ። መቂ ኣብ ክልል ኦሮምያ ኣብ ዞባ ምብራቕ ሸዋ እትርከብ ከተማ እያ። ባቴ ኦርጌሳ ብዙሕ እዋን ክፍታሕን ክእሰርን ምጽንሑ ዝሓበራ መርበባት ዜና ኢትዮጵያ፣ ምስ ሓደ ፈረንሳዊ ጋዜጠኛ ተኣሲሩ ድሕሪ ምቕናዩ ዝሓለፈ ሰሙን ብዋሕስ ከም ዝተፈትሐ ኣስሚረናሉ። ንሱ ኣብ ጉዳይ ኦሮሞ ዓቢ ጽልዋ እናፈጠሩ ክመጹ ካብ ጸንሑ ሓደሽቲ ወለዶ ፖለቲከኛታት ናይቲ ክልል ምዃኑ እዩ ዝሕበር። ግንባር ሓርነት ኦሮሞ እቲ ፖለቲካዊ ክንፉ ብሰላማዊ መንገዲ ቃልሱ ንምቕጻል ክውስን እንከሎ፣ ብኦነግ ሸኔ ዝፍለጥ ዕጡቕ ሓይሊ ግና ምስ መንግስቲ ኢትዮጵያ ኣብ ብረታዊ ጥምጥም ተጸሚዱ ይርከብ። ንግስነት ስዑዲ ዓረብ ንሉዓላውነትን ግዝኣታዊ ሓድነትን ሶማል ከም እትድግፍ ገሊጻ። እታ ሃገር ነዚ ዝገለጸት፣ ፕረዚደንት ሶማል ሓሰን ሸኽ ማሕሙድ ንጉስ ሳልማን ቢን ዓብደልዓዚዝ ብዝገበረሉ ዕድመ መሰረት፣ ኣብ ስዑዲ ዓረብ ናይ ክልተ መዓልታት ዑደት ኣብ ዝዛዘመሉ፣ ክልቲኤን ሃገራት ኣብ ዘውጽኦ ሓበራዊ መግለጺ እዩ። ፕረዚደንት ሓሰን ሸኽ ማሕሙድ ኣብቲ ምስ ወራሲ ዓራት ንግስነት ስዑዲ ዓረብ መሓመድ ቢን ሰልማን ኣብ ከተማ መካ ብ8 ሚያዝያ ዘካየዶ ርክብ፣ ኣብ ዞባዊ ጉዳያት፣ ኣብ ጸጥታ፣ ምክልኻል፣ ንግድን ካልእን ጽላታት ከም ዝዘተዩ ቤት ጽሕፈት ፕረዚደንት ሓቢሩ። ኢትዮጵያ ምስ ርእሰ ምምሕዳር ሶማሊላንድ ዝኸተመቶ ኣብ ጉዳይ ዋንነት ኣፍደገ ባሕሪ ዘተኮረ መረዳድኢ ሰነድ፣ ሶማል ከም ምግሃስ ሉዓላውነታን ግዝኣታዊ ሓድነታን ብምግላጽ፣ ኣንጻሩ ጽዑቕ ዲፕሎማስያዊ ዘመተ ኣብ ምክያድ ትርከብ። ኣብ ርእሲ እዚ፣ ካብ ፈደራላዊ መንግስቲ ሶማል ከም ዝወጸትን ንፈደራላዊ መንግስቲ ድማ ኣፍልጦ ከም ዘይትህብን ዝጠቐሰት ርእሰ ምምሕዳር ፑንትላንድ፣ ምስ ኢትዮጵያ ዝምድናኣ ንምሕያል ተበግሶ ምውሳዳ ንሶማል ተወሳኺ ሻቕሎት ፈጢሩላ ኣሎ። ክቡራት ሰማዕቲ፣ ዜና ተዛዚሙ ኣሎ።